سلام همي علكم زخبركم تتملكتنا أن ساعات سدشن فرقان تدالو زيناتات تزلهم قريبا لخو مزيناتات حابن حلفهم بملكة قوانقوا دما علم صحي حقوس نكت كتاتلو بخبري عدم بكدميام تقراي آتياتو كاب زلا كل مداي ساقامات نموصا تقراري بخان تدقاقي بخان مسرح قدن مخانوم بريزيدانت ليتنال جنرال تادسة ورده قليصهم بريزيدانت ليتنال جنرال تادسة ورده نزقلصو مس كابيني زوادو تقراي اب اواناو ጉዳያት አመልኪቶም ዝርዝር ምክክር ኣብ ዘካይድሉ እዋንዩ ሕዚ ከም ተጋሩ ክንናኸስን ክንጓተትን ጊዜ ይብልናን ዝበሉ ፕሬዝዳንት ታደሰም ከም ተጋሩ ምትሕጋዝን ምድግጋፍን ግድን ክንገብሮ ዘለና ኢሎም አባላት ካቢኔ ዝዋደው ትግራይ ኣብ ዝተፈላለዩ ጉዳያት ዘለዎም ሐሳባትን ስጋትን ዘቅረቡ እንትኾኑ ዝርዝርን ዓሚቁን ዘተ በመካየድ ኣብ ዘእዋን ትግራይ ኣትያቶ ካብ ዘላ ኩለ መዳይ ጸገማት ንምውጻእ ተቀራሪብኻን ተደጋጊፍኻን መስራሕ ግድን ምዃኑ ኣስሚሮሙሉ ሎሚ حدا جنبت خلت تشن عشر شو عطنا متمرتون بسم الله أمر رحان ورد زبان كقصليون جزاوي من محدار تجراي زي فلتو استحنقطوا علامان استراتيجية سلطن زي فلت زخون عينة دقة وركبات مقبار تخكل أيخونا نيلو جزاوي من محدار تجراي عبزوت وانا ومجلسين حزب تجراي هلو النون بهرا وروحوا إن مرققات سلاماوي بوليتيكا وقال سنة كايدا مخانو يفلت زبالة مجلسي قول في حتون تقلبوا نون وعلي بريتوريا كي تشرارفة كتجبرن كابناي كوينات سجات وطيو ربحون مسلون كحلو اللون يكبلون عم مجلسي أنا تصيرهم جزاوي من محدار تجرايون مسارتاوي حتوتاتن طلباتن حزب تجراي نمملاس سلامون دحننتون بزت أمامن وحسن مجبارن سممع بريتوريا زفتر العدل بزل على درجة بمتقام بهراوي ربحات تجراي نمرققات يسرح كم زلوا يجلسهم بز مسارتون مس منجستي فيدرال طرح زي خونس مزخونه حيلي افلالياتنا بسلاماون حقاون مقدن مفتح زكا الكل صعر مقبار قبو يلوم يكون بركه متكلات جزياو من محدار وصاي جزياو من محدار تجراي زي فلطو استحنقطوا علامان استراتيجين سلطن زي فلت زخونه عينه دقاو ركبات مقبار ايك علن طرح زي خونس منجست البا خوينا فالولنت كنقس تجراي حدا ماخل كيهلوا زغبر حدغኛ ተግባር ይዝበለ ተመግለጺ ጊዜያው መምሕዳር ትግራይ ከምዛ አይነት ተግባር ኣብ ትሕቲ ዝኾነ ይኹን ኩነታት ተቀባልነት ዘይብሉ ምዃኑ ክፍለጥ ይግባ ኢሉ بزي معراب تجراي تقصل تجراي سله زيت هلو بمسارة وعلي بريتوريا قدم خرمتي ناب مربتنا كنملسي قبائلهم أب كتما عدقرات عقبهم زركبو تمزابلتي زوا معراب تجراي مكاس تافر وادي دولو قرمس كالكيروس كم ساب كاربوي كخرج شيء لما نقرن شيء وعلى بريتوريا بزي مفصامو بقري صحاي حمامن طميتن يساقيو كم زلو ابي كتما عدقرات تعقيهم زركو تمزابلتي زوا معراب تግራይ يزاربو بطميت بقري صحيون حلف لي صحي مصي كاوزي سويس تدوري زلو هزي كبيت هو انا حزس بزح يدلين نيرو قنا يكون كان زهاونا عفون كابي أنت متأتن عفون يرجع كان شيء كشيء كون من ترجم يبلنا فاللي هاي نقول نستحسبه عند خلينا نوصل الاستعنا نزل وصل قاس كلينا يسقى مهان زين أنا لازم إحنا بطعمي كافي إننا تسوي لنا هفتمت نيرنا دخاتات كنا أو زي بطعم كافي إننا يزل جو توحدنا نحن نبرنا حد لنا وقول إني أوقع عصام تتعلم كابنية في جمع عصو في أميرة عصو ميرا تانية طعم يوم صومنا حكمنا عدد لين تاجرك حكمنا تسعينونا حكمنا هاي كان تخركا يفري لما صدقنا تايز بحالنا ناقد ندقي ولا كان دقن خركا حق عقم زيرك طعم تسعين أنا نبر لنا تجراي بزي معرفش أي تخونن بالتي معرف جن تدوريو قليو بالسودان كولادو تفليو كاسرآيات تفليا كاسرات تفليو زنبر سمنيو بزيكا أب قروا أوان كتملسي أخوم زبل أقول تسفى تكبراو لوطي يلن يلوم أتم تمزابلتين تأيو كل زي نين نبل ترقم يقولون منم تسفى زبهالي منام ماني من ياموس تزير خرمتي شيكا أوزيلو ناتو قوت زوز ولدنا أو شيكا متحدو مركز يقولون كبرته يقولون قال يقولون قدماي قال سحلفنا سالساي قال سحلفنا هذا لأي دكنا أو مسينا لتولد قلعتنا
أسوي ناس دراسة يعني انت مزابلتي زينق مرحنت يلن امبر انت زهلو دعا حمشي عامت ابزي ايم تساقنان زبلو اتم تمزابلتي بقرن وحجين كاين هلق حجون زبركتم اكلات بوعل بريتوريا مسرت نام مربتنا كملسنا يقبا يبلوم منقسنا تهالي بتغكل يسرت هالي منقسنا تمزابلي كملسنا له حمشت عموتي وين على تقم زلو مو اولي شجيرن كويناتن نحلفه بتميتن بتوع البروتوريا زبهل تسمع معه عدنا انت زمسنا بقدامنا عدنا بك زغيركا هاي حرشه خيركم اين كلنا ግን ዝኾነ ይኹን ዋላ ሸቂና ንብላ ቅድሚያ እንደልዮ ናቦታና ምምላስ ጥራሕ ፕሬዝዳንት ግዚያው ምሕዳር ትግራይ ታደሰ ወረደም መሪሕነቶም ምምላስ ተመዛበልቲ ቀዳምነት ሂቡ ይሰርሕሉ ከም ዘሎ ምግላጾም ይዝከር ልዕሊ 2.4 ሚሊዮን ህዝቢ ትግራይ ተጸባይ ህጹጽ ሰብኣዊ ሓገዝ ኮይኑሎ ኢሉ ኮሚሽን ኣመራርሓ ስጋት ሓደጋ ትግራይ እቲ ኮሚሽን ነዚ ገለጸ ዩኒቨርሲቲ መቐለ ምስ መድረክቲ ኣካላት ኣብ ዘካየዶ ዋዕላ እዩ ሃፍቶም ረዳ ዝርዝር ኣለዎ ዩኒቨርሲቲ መቐለ በመተሐባር ፋውንዴሽን ኩኔ አበ ምሕደራን አቅርቦትን ሰብአዊ ሓገዝ ማእከል ብምግባር መድረኽ ምኽክር አሳሊጡ እቲ መድረኽ ሓሳባት ብምትእኻብን ብምትንተንን አበ ምብጻሕ ሰብአዊ ሓገዝ ዝረአዩ ጸገማት ንምቅላል ዝዓለመ ከም ዝኾነ ድማ አበ ዩኒቨርሲቲ መቐለ ዳይሬክተር ማእከል ምሕደራን አቅርቦትን ሰብአዊ ሓገዝ አይተ ወልደ አብርሃ ኪሮስ ይገልጹ after humanitarian operation ዙርያ እንታይ ከም ሰርሖ ከመይ ከም ስራሕ ተዓነት ቻሌንጅ ኣሎ ተዓነስ ቤስት ፕራክቲስ ኣሎ ካው ተበጊስና ኦሬዲ ትንህቦ ስልጠናውን ብኡልካ ለቲ humanitarian response ቲ ስልጠናዊ ቲ ትምህርቲ ንመሃብ ከኽለና እንደን ቲ መጽናዕታት ውና ግምት ውሽጥ ብምእታው ኢና ቲ ኮንፈረንስ መዘጋጀለና ማለት አበ ዩኒቨርሲቲ መቐለ ሓላፊ ክፍሊ ትምህርቲ አመራርሓ ተስፋይ አረጋው ቦገኖም እቲ ዩኒቨርሲቲ ትካላት ግብርትናይ መንግስትን ካልኦት መድረክቲ አካላትን ብምርኻብ ንጸገማት መፍትሒ ንምቕማጥ ትኩረት ሂቡ ይሰርሕ ምህላው አብሪሆም ዝተመዛበለ ህዝብ ኣለና ብሚልዮን ዝቁጸር ሰራሕተኛ በአግባቡ ናው ስራሕ ይተመለሰን ሶዚኦም ተለኻ ታኢኻትርኢ ሰለስተ አካላት ኣለው ኣብ ከም ዘለ ነገራት መንግስት ኣሎ ዘይ መንግስታዊ ትካላት ኣለው ዘን زي لعلوت كالت مرتد مالو سو ناسلس يوم زيوم نحدن دحرمتينا خوينا تزمص زلو شجرات مقرافي كاليل ناس لنا امنيو ابتي مدرخ استرخبو كوميشن امنرها سقات حدغا تግራይ ዶክተር ገብረህይወት ገብረ እግዚአብሔር ኣብዚ ሕዝዋን ለዕሊ 2.4 ሚሊዮን ህዝቢ ትግራይ ህጹጽ ሰብአዊ ሓገዝ ከም ዘድልዮ ብምግላጽ ትካላት ገበርሰናይ አድላይ ድጋፍ ክገብራ ጸዊዖም 2.4 እስከ 2.5 ሚሊዮን ህዝቢ ትግራይ ህጹጽ ምግቢ የልዮ መድኃኒት የልዮ ጽሩይ ሲስተማ የልዮ መጽለል የልዮ ሕዚ ዝሕገዝ ዘሎ ብውሱን መልኩ ከ1.3 ከ1.4 ሚሊዮን ናዕቃ ይኮናል ኣብ መጽለል ቦታታት ኮይኑ ኣብቲ ሕብረተሰብ ውሽጢ ኮይኑ አደዳ ሞትን አደዳ ስደትን ይዝም ሪሶርስ የለና እዩ በአይነትን በገንዘብን አደና መሊስና ሪከቨር ክንገበር ከም ሓድሽ ክህነጽ ዝኽእል ነገር ናፍቲ ቅድሚ ጦርነት ዝነበረ መነባብሮና እስካዕ ንምለስ ናይ ዓለም ኮሚኒቲ ድጋፍ ገብረና ኣለዎ እዩ እቲ መድረኽ አበ ምሕደራን ምብጻሕን ሰብአዊ ሓገዝ ዝረአዩ ጸገማት ኣብ ምፍታሕ ዝለዓለ ግደ ከም ዘለዎ ዝገለጹ ድማ ተሳተፍቲ እዮም ብዙሕ ድጋፍ የድሊ ነገር ግን ብዙሕ ሃፍታ ይመጽን ዘሎ ናብዚ ዓዲ ኣብዚ ከመይና ክነምጽእ ንኽእል ካብ ሕዚኡ መውፅእ መንገዲ ክሕሰበሎም ዘለዎ ብመዳይ መንግስቲ እውን ብመዳይ ተጠቀምቲ እውን እንታይ ክገብር ኣለዎ ኣብዚ ምሕደራ ሃፍቲ እንታይ ክመስል ኣለዎ ዝብል ክህሉ ኢና ተስፋ ንገብር ስለማዓንቲ ዝረኸብናዮ ርካቦታት ግን ለኣና ከም ገበርቲ ሰናይ ብጣዕሚ ወሳኒ እዩ ናብ ረብሓ ነቕይሮውን ተስፋ ይገብር ማለት እዩ ኣብቲ መድረኽ ኣብ ዙርያ አቅርቦት ሰብአዊ ሓገዝን ማሕኑቁታትን ኣመልኪቱ ብምሁራት መጽናዕታዊ ጽሑፋት ቀሪቦም ተዘቲሎም ሰሙያ ጥዕና ሆስፒታል ስሑል ሽረ ዝኽፈለና ዘሎ ወርሓዊ ማህያ ንሞያና ዘይምጥን ንህሉ ኩነታት ናህር ዕዳጋ ዘይገናዘበን ስለዝኾነ ጊዜያዊ መንግስቲ ትግራይ ፍታሕ ያሃበና ክብሉ ኣብ ዘካይዶ ሰላማዊ ሰልፊ ገሊጾም መለስ አባዲ ዋዲዱ ወሎ ሸዊት ኪዱ سرحتنياتات حفشة هوسبيتال سحل شرندا سلاسية سرحنا له وزف مهي 17 تواريخ نكخفلنا نحتت نصرحو سراحة متطاني كفليتي وهبنا هيوتنا دحنا نحنا ونك ندحنا لنا زولو كالوتن جروحتات بمحز أب بريتي هوسبيتال سلماوي سلفي أكايدوم سرحنا له وزف مهي 17 توارحي كالوت كفليتاتن يكفلنا سرح
معرخ فليت يكفلنا هيوت حزبنا نادحنا نحناون كندحن ندلينا እቶም ሰብ ሞያ ጥዕና ከም ዝበልዎ ዋላ እኳ ካብ መኸተ ጀሚሮም ፀገም ስድሮምን ብምፅዋር ህይወት ወገናት እናድሕኑ ከም ዝመፁ ብምዝኻር ንዘለው ተደራረብቲ ፀገማት ግዜ ምምሕዳር መፍትሒ ከናዲ የፅውዑም ናይ ዝሓለፈ 17 ወርሕ እውን ሰርሕናሉ ስለዝኾነ ዘይሰርሕናሉ ይጠየቅናን ሰርሕናሉ ስለዝኾነ ይኽፈለና ካው ንንህዎ ክብሩ ንንህዎ ግልግሎት ክብሪ ክወሃበና ክእለሎ ምክንያቱ ንህዝቢ ኢና ነግልግል ዘለና ንህዝቢ ነግልግለሉ ከዓ ብኡ መጠንካ ምላሹ ከዓ عزز ዝበለ ክኸውን ኢና ተፅቢት ንገብር ኣብ ገዛ ክራይን ኣብ ለቃሕ ገንዘብ ስለ ዘለና ብጣዕሚ ተፀጊምና ስለ ዝኾና ቁጥር ሓደ ገንዘብ ዝኽፈለና ምእታን ቁጥር ክልተ ከዓ ከም ሰራሕተኛ መንግስቲ መጠን ንኸፍሎ ግብሪ ዳርጋ ፍርቂ ትደሞዝ ንወስደ ፍርቂ ትደሞዝ ንወስደ ዘለና ደሞዝ ፍርቂ ዳርጋ ንግብሪ ዝውዕል ማለት ስለዚ ግብሪ ካብቲ ዘለዎ ደረጃ ኣዝዩ ቅንሰልና ኢና ንደሊ ካብኡ መንበሪ ገዛ ክራይ እውን የለና መንበሪ ገዛ ክራይ ሎሚ ብ5,000 ተኻሪና ነብር ኣለና ክሳብ 10,000 ከም ኩነታቱ ማለት እዩ ኣብዚ ሰዓት ግን ዝዋሃበና ዘሎ ደሞዝ 8,000 ወይ 7,000 ቅርሺ ይዋሃበና ንኸፍሎ ገዛ ክራይ ግን ልዕሊ ደሞዝና ኢና ንኸፍል ዘለና ስለዚ ከይበላዕና እናንሰርሕ እንደሊ ካብ ዝባታ ጀሚካ እስካብ ውሽጢ ዘሎ ሰው ያጠና ጉሙሩ ስለዚ እዚ ዘማእኸለ ንኩሉ ዘማእኸለ ከዓ ዝተመሓየሸ ናይ ሃዛርድ ዝበሃል ወይ ከዓ ናይ ተጋላፅነት ክፍሊት ክመሓየሽን ኩሉ ሓዝ ግቦ ክረክብሎ ማለት ኣታ ሓበሬት ሰብ ሞያ ጥዕና ዞባ ሰሜን ምዕራብ ትግራይ ነርሲ ኢትዮጵያ መኮነን ብግድየን እቶም ሰብ ሞያ ክሳብ ሕዚ ዘለዎም ፀገም ተፃዊሮም የገልግሉ ከም ዘለውን ነዚ ብምግንዛብ ዝምልከቶ ኣካል ህፁፅ መፍትሒ ከገብር የግባእ ኢለን ዝሓተትናዮ ሕቶ ኣይተመለሰና ነተን ዘይረብሓ ደሞዝና እውን ብጣዕሚ ግብሪ እዩ ንቆረፀና ካብቶም ከፈልቲ ኣብ ዝኽፈል ግብርታት ዝለዓለ ግብሪ ኢና ንኸፍል ግብሪ ክቕነሰልና ናብራና ክመሓየሽ ዕዳጋ ክረጋግአልና እዚ ናይ ሞያና ዘለ ክፍሊት ናይ ሞያ ከለላነት ከግበረልና እት ዋና መውፂና እዚ እዩ ግብሪ ቀነሰልና ንልዕሊ 9,000 ህፃናት ክታበት ንፍዮ ንምሃብ ምድለዋተይ ወጊነ ኣለኹ ኢሉ ቤት ፅሕፈት ጥዕና ወረዳ ኣምባላጀም ኣብታ ወረዳ ኣብ ዝተመረፃ 32 ናቁጣታት ንዝወሃብ ወፍሪ ክታበት ሕማም ንፍዮም ንዝዋፈሩ ሰብ ሞያ ጥዕና ጥሙር ጥዕና ንኽኢላታት ቤት ፅሕፈት ጥዕናን ስልጠና ተዋሂቡ ኢሉ ሓላፊ ቤት ፅሕፈት ጥዕና ወረዳ ኣምባላጀ ኣይተነጋሽ በርሀ እቲ ኣብ 32 ናቁጣታት ዝወሃብ ወፍሪ ክታበት ሕማም ንፍዮ ሓደ ህፃን ከይተኸተበ ከይተርፍ ኩሉ ማሕበረሰብ ትኩረት ክገብረሉ ፀዊዖም ኣብቲ ስልጠና ዝተሳተፉ ሰብ ሞያ ጥዕና እቶም ዝኽተቡ ትሕቲ 5 ዓመት ህፃናት ከም ዝኾኑን ነዚ ንምፍፃም ድማ ሕብረተሰብ ኣብ ጎኖም ክኸውን ተላብዮም ክብል ንሓበሬታን ርክብን ወረዳ ኣምባላጀ ፀሪሑ ቢሮ ጉዳያት ኮሙኒኬሽን ትግራይ ፀብፂቡ ተስፋይ ታደሰ ከም ዘዋደደው ብምትሕባር ቢሮ ጥዕና ትግራይን ማሕበር ምትሕጋዝ ፀሓይን ኣብ ኣካዳሚ ዳዕሮ ኣብ ምክልኻል ዝርግሐ HIV ኤድስ ዘድሃበ ግንዛበት ተዋሂቡ ኣብ ትግራይ ቅድሚ ፅንተታዊ ኩናት ዝርግሐ እቲ ሕማም ትሕቲ 1.6 ሚታዊ ከም ዝነበረ ኣብዚ ሕዚ እዋን ግን ልዕሊ 3 ሚታዊ በፂሕ ኢሎም ነዚ ንምክልኻል ድማ ወለታውያን ውልቀ ሰባትን ማሕበራትን ክሰርሕሉ ከም ዘለዎም ተሓቢሩ ኣብ ከተማ መቐለ ኣብ ዝተፈላለየ ኣብያተ ትምህርትን ካልኦት ትካላትን ብፍቃዶም ኣብ ምክልኻል HIV ኤድስ ግንዛበ ይህቡን ዘለው ማሕበር ምትሕጋዝ ፀሓይ ዘመስገኑ ኣብ ቢሮ ጥዕና በዓል ሞያ ምክልኻል HIVን ኣይተ አብርሃም ወልዱ እዚ ተግባር ኣሰር ኩሉ ሕብረተሰብ ክኸውን ፀዊዖም ኣተሓባሪ ማሕበር ምትሕጋዝ ፀሓይ ኣይተ ሄኖክ ታምራት እቲ ንዳዕሮ ኣካዳሚ ሓዊሱ ኣብ ካልኦት ኣብያተ ትምህርቲ ዝወሃብ ዘሎ ግንዛበ ቅድሚ ሕዚ ኣብ ምክልኻል እቲ ሕማም ይስርሑ ዝነበሩ ምንቅስቃሳት ንምቕፃልን ሕብረተሰብ እውን ግንዛበ ንምሓዝ ዝዓለመን ኢሎም ተምሃሮን መምህራንን ኣካዳሚ ዳዕሮ ብወገኖም ግንዛበ ዝፈጥራ ዝተፈላለያ ክለባት ብምጥያሽ ነቲ ሕማም ንምክልኻል ክንሰርሕ ኢና ኢሎም ዮሃና ወላይ ከም ዘዋደደቶም بسنكي حصرت مسارة لمعات منجدي عداقة تكور مهرتي كنفراي خالنا نيلوم حرستوت وردان درتام اتوم حرستوت نزيز قلتو اب وردان درتات اب امانيت اب كلاستر عفون اب استسالت عدتيو هافتوم قبر يوحنس زرزرلو
أمرارها وردا 7 عندرتا أبطابي أمانيت كوشت سجنات زسالت زلو كتا قدم لمعات مسنو عفون عدة ساليتهم أبتي لمعات مسنو ساتف زلو حرستوت بولز تمكرو مقبو حسنهم أبا مرقع قد لمعات مسنو حقاز مخانو قليزهم مراحية الرأية 4 دق أنستي وليدة كلن دق إلى قاد أميز دن خلطتهم هارين أو قلنا منا وريقن صبقية الوعلي تيس منم نقرنا عداقا كوسن بيل عداقا كوصية كم صية لولا نقر سيبلي الوعلي لرسيخ اليوم صدقي والعونها مرية صدقي ون تمياتي صامي العرقانية خفلتي سلام مقزعتي مبي كوزي العقوس كاسو سلوص يلدي تعمينا المعلنا مصبو كشعه دقن كفتناوزي سيوناوزي أنيرنا هذا قن المعت كالخون قن بتاع متمحشي زمان سوزي لك ما يخلو زي أو المعت اللي بتاع مدس للي هدو سيخاتخون حقو سيخاتخون مسنو بمعال تقمون وكا لبعال خاو هيوت خاو نورا خاو غزا خاو كل جزي هدو سيخاتخون كاب عفن وصاي بسنك من قد زي مهلو سان متربن عداقات كور مرتي كفري كم زي خالون حبيرهم الخا مناورا خاو غزا خا مالتيو لو كل مغو خا منم يكايد كايتو حلف اللي خا مالتيو دو داغا سيد خا غن زي عفن منم طلب ليوليو ترخص عليت زرعت البهلع عفنيو هاودين شلا رح جزاو تقمين بي حمت له كوميدير تاع الخونه تخلتات قن سيعين خا بقربش كن لخدي لي كرامرك تكلت خوينون صرغيا شجر لو غدل يزغدل زي بيكوصو بشقيته توالاشي ناي تخلي لو صرغيا لي مستخخالو زيون كرئلنا كستاخل لو اورا جنت وانا موداتنا لعت حسيتولو كلال التحاباري زفر قطبا وردا 7 عندرتا ايت علمات هايلون وانا محدار تاوردا ايت برهانه يوحنسن صقمات درجه بدرجه مفتاح صعاري كغبر يلوم امسن احملتينا ندقف اوزي كنت اي مشحري حدث زول هو صعرني صقم تولو نكتاتلو اصقاميو خلاي ناي ماي واحد اللو ስለዚህ ለለካ ማረሳ ይተም በውሕድ ማይ ለአትዩ ለካ ነገራት ክተልም ዓለካ ማለት እዩ ኩሉና ተዋዲድና እንሰርሕ ኣለና ሕስታ እያ ታ ሕምልቲ በታናታቶም ጸገም ሪና ታዕፉን ተቀቢልና ያለና ማለት ከም ኤክስቴንሽን ሰራሕተኛ ግን ሕምልት ከልሙዑ ወይ ደሞ ቋም ተኽል ከልሙዑ የከተዋውዑ ነይራ ሕቲ መሰረታዊ ችግር ትናካናል ኢና ካናል ንምፍታሕ እዚ ዲዛይን ክንሰርሖ ኢና ብሰማያት ዲዛይን ተሰርሐ እና መንግስትን ኣብቲ ወረዳና ዝርከባ ገበርሰናይ ከነቅርቦ ኢና ማለት እዩ ሶ ተወረዳውን ዝሕግዞ ነገር ክሕግዝ እዩ መንግስትን ትጋርሰናውን ዝሕግዝዎ ነገር ክሕግዙ ይኽእል እዮም መሰረታዊ ታ ክንፈትሓ ንኽእል ቀዲምናው ንረባረበላ ታናይ ካናል ስራሕያ ማለት ድሕሪኡ ተኻሊቅ ስቴፕ ባይ ስቴፕን ክንፈትሖ ንኽእልና እቶት ልምዓት እቶም ሓረስቶት ንክድንፍዕ መንግስቲ ምሩጽ ዘርኢ ሓዊሱ እታውታት ሕርሻ ከቕርበሎም እውን ሓቲቶም لحش عالية كاتو عفن ولا خوينه أبسل استوارح قلتيفو لبرزي بقمتين أنظر لنا سؤلنا كأوت أفوون مرت عالية تنتكمي لجننا أين سؤلنا كعداقة شمسنا قال إن أنتكم بقى الزبوتات يدي أيو تاهيلو لتمعدن تريو لترأيو لنجر بوك متأنات عيد آفات مرت زرعتك متأنان دلي كل عائلة دلي تو مدحت لبس عتو تنشنقرتي خوميداري نخون زين تخلتات فرافر التكلات اللي انت متيانا هم عقمنا نتكل هم تنكرنا تسرح اما حداري وردا 7 عندرتا ايت برهان يوحنس بوغنوم ز سعد ملاش يبوم حزون بللنا مرداتا ناي مداريا شجر يبلنا ناي مرزر شجر قنبله مالتي كما نفتحيو مس زملكوت اكان راد علنا كم حد استراتيجي انت انا حزنانينا بعلو تحرستاي كحاده جبار نا حاده جبار مرزر ناي ملو اسرحات تسرح تنسترخا مرز زرؤون ناوزمل كوتو مسئين تخزيننون بوانا حرستاينا مكفال سرحت خنسرحنا ابتي كبابي 85 هكتار مريت بالمعات مسنو كم استشفنه نمفلات تخايلو زي حقاوي محدار مريتن زي فتحوا وهبا قلقالوت ابيات عيون تنكي سناي من محدار خوينا مالويلو بيت مخري كتما مغلم ات بيت مخري افصاصما مدبات شعت اوارح جمجيمو غرمدهن تولد مدهن زرزرلو بيت مخري كتما مقاله عبراوعي زمن مبل 36 سرع غباء صبصب افصاص مسرح تشعن توارح جمجيمو افتم زحلفو تشعن اوارح لعلي 163 مليون برلقح بمهاب نلعلي 10 حوغنات ابدققتنا ناشتين سرحت نقدي عدل سرح كم استفطر زغلصو مكتل كنتيبا كتما مقاله دكتور ردا برهان ابتا كتما اب قدما يزور تسالطو 21.5 كيلومتر بروجكتات منجد اسفالت بأوانهم كم تزازو محبيروم
قدماي زور اسفلت بروجكت 21.5 كيلومتر 98% تصريح خلأي زور اسفلت بروجكت 44.5 كيلومتر نايلوم عامت نمزع مستتحازة تلمي 18 كيلومتر انتقال 12 كيلومتر 96% كسرح تغير لها ካብ ገጠር ናብ ከተማ ዝኣተዋ ጣብያታት መሰረተ ልምዓት ክማልእ ኣለና ምግባር ዘይሕጋዊ ምሕደራን ወራን መሬት ኣብ መስርሕን መሸጥን ቦታ ዘሎ ጸገምን ከምኡውን ገበንን ስጋት ገበንን ንምንካይ መፍትሒ ክግበረሎም ርእይቶታትን ሕቶታትን ብቆምት ኮሚቴ ዝቐረቡ ኮይኖም ብዝምልከቶም ኣካላት ምላሽ ተዋሂቡ ኣባላት ቤት ምኽሪ ከተማ መቐለ ብወገኖም ኣብ ምሕደራ መሬት መጓዓዝያ مقوتاتن مقراصن بروجكتات لمعاتن كالوتن زرئي زلو صقماتن مفتاح تخرت يبكا كسرح يقبايلهم كاب قطرنا كتما زاتو قشتات وغنات نبركت زبل اوانات اي جبار اي قطر اي كتما خوينم زنور لخنتات سلازلو زي بصفحات كنت اخنات ولنات صقمو زلو خنفتح يقباي لنا اينا قميتنا نيرنا تمسرح مشطن بوتاون نا واقع دغا يوريدو ጊዜያዊ መስርሕ መሸጥ ቦታ ክርከብ ተኮይኑ ያው በቅርሽ ያው ቡጁባኻያ ስለዚህ እዚ ትፍትሓውነቱ ሰሚዕና ገምገምና ይንመርሖ ዘለና ምጉታት ፕሮጀክታት ብጣዕሚ ዓብይ እዮም ከተማ ዝኒ መሬት ዝተፈላሊ ኣካላት የመሓድሩ ኣለው ዝብል ኢና ኣለና እዚ ድማ ኣካል ናይ ተወራር መሬት ምዃኑውን ምርዳእ ክኢልና ኢና ኣብነት መሓደር ትኽዕድሉ ይደልዩ መዘጋጃ ቤት ዓዲሉ ኣብ ሓድነት ብድኣንቲ ይዕደል ሓርበኛታት ንባዕሉ ክዕድል የይሉ بعلاو ጸገማት ከም ዘለው ፍሉጥ ኮይኑ ቤዚካሊ ግን ዓበይቲ ወድዓዊ ሽግራቱን ገጢሞም እዮም እቶም ብውሽጥና ክፍትሑ ዝግብኦም ከምቲ ዝበልኮ ተረዳዲና ወሲድና የመለና ክስርሑ ክግበር እዩ እዚ ካብቲ ናይ ውሽጢ ኣታዊ ክንዲ ዝከኣል ፀንቂካ ንምእታው ፃዕርታት ተገይሩ ኣብ ፅቡቅ ለውጥ እውን መፅእ ኣሎ ዝተርፍ ነገር ወላ እንተሃለወ እዚ ከምዚ ኢልና ሃለወ እቶም ፕሮጀክታት ግን ይቕፅሉ እዮም ዘለው እቶም ኣብቲ ሪፖርት ተምጨረታ ኣለዎ ዝተባሃሉ እውን ኦልሞስት ተወዲኦም ውዕል ተኣሲሮም ናብ ስራሕ ዝሰግሩ ዘለው እዮም ምክትል ከንቲባ ከተማ መቐለ ዶክተር ረዳእ በርሃን ምኽንያት ምጉታት ፕሮጀክታት ልምዓትን ትሑት ኣፈጻጽሚ ኣብያተ ዕዮን ብሰንኪ ፖለቲካዊ ሕመቐታ ከተማ ብዘይ ከንቲባ ብምጽናሓ ከም ዝነበረን ንቐጻሊ ግን ዝሐሹ ስራሕቲ ንምስራሕ ዝተወደበ ጻዕሪ ከም ዝተጀመረ ይገልጹ ካብ ገጠር ናብ ከተማ ዝኣተያ ኣብ ዝሓለፉ 3-4 መዓልቲ ክቡር ፕሬዝዳንት ብዘለዎ መብራህቲ ሃይል ብዘለዎ መዘጋጃ ቤትን ብዝወከሎ ሰፋሕቲ ዝኾነ ምይጥ ጌርና ኣብ ሓደ መረዳእ ጽሕና ኣለና እንተ ኽኢልና እሽካ ሓምለ ዘሎ ክንውድአን ግሪን ላይት ተዋሂቡና ስለ ዘሎ ብምውሳድ የድልዩ ዝዓደለ ሰብ ስርሑ ሰይርሑ ኸይደሎ ኣይግብኦምን ማለትና ይኾነ ዝግብኦም ተኾይኖም ንሕና እውን ክንሰርሖ ዝግብአና ስለ ዝኾነ ሕዚ እውን ክንወም ኢና ዝተወረረ መሬት እውን ዋላ ድላይ ህንፃ ይስርሐሉ ንዘራርብ ለና ኢና ምስ ክልል መንግስቲ እውን ክነፍርሶ ኢና ኣብ ገልገል ሴክተራት ከዓ ግልጋሎት ብገንዘብ ሸይጥ ኣካል ኣለና بلاي محرتنا لازم على سؤال جبنا أفا قبائي بيت مخر كتما مقالة ويزرو رحمة عبد القادر أب مستمعي بهزب زلعالو ترعانات قبو من لاش زي مهاب أم محدرة مريت مقو عزيان قالوت أبيات عيون زلو زي قبو أو هابا قلقالوتون سقم سناي من محدارن نابتا حتى تنت كسقاقوري قبايلن سلازو زي أبناي ورا مريت زلو بدنبي كنصر حلو لنا نهاي مجرش عامتون كنصبايا بلنان تجميركم وزلخم أتناخركم نابت حتى تنت كتوصحن كم بيت مخرون كتفلطونان كقرب زدلي رابعي زمن مبل 36 سرع قبائي بيت مخري كتما مقالة قزاتا وحادنة تقراي كرقاقسن تمزابلتينا مربوطم كملسون حادنة ناست إمنا خنق على سينا زبلون كالوت بعلى 4 نتبتات مجلس قوام بموسى تزازيمو لعلي 10 مليون 729 شح كونتال زبناوي دفعي نابوشت هاجر تقاعزو بحبرة سراح محبرات نحرستوت الناتخفافة مخانو تحبيرهم كوربوريشن كوميونيكيشن سراحة حرشة إثيوبيان أكايد سراح محبرة وحلافنتن أيت قاشا وأيتو لهم 600 شح كونتال داب زبناوي دفعي ميازا 29 خلتشحن 17 عام تمرت ناب ودب جيبوتي باتيهم تكالوم نزبنا مهرتي خلتشحن 17 منتن كابوصاي كاتو كابستت حازع 4 مليون كونتال زبناوي دخعي اتي لعلي 11.3 مليون كونتال كساب ميازا 30 خلتشحن 17 عام تمرت اب ودب جيبوتي مبصحو حبيروم
ካብዚ ውሽጢ ድማ 10,729,000 522 ኩንታል ናብ ሃገር ተጓዒዙ ብሕብረት ስራሕ ማሕበራት ንሓረስቶት እናተኸፋፈለ ምዃኑ ኣረጋጊጽና ኢሎም ብኻል ወገን ድማ 73,000 ኩንታል ዩርያን 550,000 ኩንታል ዲፕ ካብ 1 ክሳብ 10 ጉንበት 2017 ዓ.ም ናብ ወደብ ጅቡቲ ከኣቱ ትጽቢት ይግበር ኢሎም ተስፋይ ታደሰ ከም ዘዋድዱ ትውልድ አሜሪካዊ ካርዲናል ሮበርት ሓዱሽ ርእሰ ሊቃነ ጳጳሳት ካቶሊካዊት ቤተክርስቲያን ዓለም ኮይኖም በመምራጾም መራሕቲ ዓለም ሰናይ ትምኒት ክገልጹ ጀሚሮም ንአቡነ ፍራንሲስ ንምትካ ንመዓልትታት ጸሎት ክካየድ ድሕሪ ምጽንሑ ሓዱሽ ርእሰ ሊቃነ ጳጳሳት ከም ዝተመረጹ ዝጠቐሰ ሮይተርስ ኣሜሪካዊ ካርዲናል ሮበርት ብጵጵስና ማዕርግ ሊዮ መበል 14 ብዝብል ስያመ ከም ዝተመረጹ ኣፍሊጡ ዜግነት ኣሜሪካን ፔሩን ከም ዘለዎም ዝተገለጸ ኣባ ሊዮ መበል 14 መንግስቲ ዓቢ ተሓጓስ ከም ዝተሰምዖን ኣብ ሃገሩ ዓቢ ጽምብል ይገብር ምህላው ተሓቢሩ ንመረጻ ሓዱሽ ጳጳስ ስዒቡ መልእኽቲ ተሓጓስ ዘመሓላለፉ ፕሬዝዳንት ኣሜሪካ ዶናልድ ትራምፕ ብግድኦም እቲ መረጻ ኣካል ዓወት ኣሜሪካ ክብሉ ምግላጾም ተሓቢሩ ነበር ፕሬዝዳንት ኣሜሪካ ጆ ባይደንን ባራክ ኦባማን ብመረጻ ኣባ ሊዮ መበል 14 ተሓጓሶም ዝገለጹ ኮይኖም ንዓለም ሰላም ከም ዝተመነዩ ጸብጻብ ሲንቢሲ የመላኽት መራሕቲ እንግሊዝ ጣልያንን ሜክሲኮን ብምምራጽ ሓዱሽ ጳጳስ ተሓጓሶም ዝገለጹ ኮይኖም ኣብ ዝተዘረገ ዓለም ንሰላም ክሰብኹ ጻውዒት ምምሕላፎም ዓለም ለኸ ማዕኸናት ዜና ይቃልሓ ኣለዋ ገብረ እግዚአብሔር ኃይሉ ከም ዘዋደዱ ካብ ዝመቐጻል ዜና ስፖርት ክቀርብዩ ተኸታቲልና ንመለስ يغني حبن سلامات عنا بنا كميت علو كرات تخطاتنا زينا سبورت حزنا قريبنا لنا بشكليتا زتمت فلامه حبريتا كقرب أبلات كانتا بشكليتا كتما شرارو نزحشو وصيت بعتو بسرعو كم زلو قليص ملو يوهانس الشبر توسخ له ካብ 1984 ጀሚሩ ውዒ ተሳትፎ ዓውደ ብሽክለታ ካብ ዘለዎን ከተማታት ሸራሮ ተጠቃሲት እያ ብክልልና ሃገርን ኣብ ተዳለወ ውድድራት መዳልያ ተዓወተትሉ መድረኽ ቀሊል ኣይኮነን ጋንታ ብሽክለታ ከተማ ሸራሮ ለምዘበን ኣብ ተዳለወ ናይ ማውንቴን ውድድር ምንቅስቃስ ምጅማራ ንኣባላት ተቀዳደምቲ ጋንታ ተስፋ ፈጢሩሎም ስፖርት ምልዓል ሸራሮ ዝበለጸ ኣብ ኩሉ ምንቅስቃስ ጽቡቕ እዩ ኣብ ዘሎ ጸወታታት ብዝኾነ ዓይነት ተትሪፎም ይፈልጡ እንዳሓንዮም ልምድና ጽቡቕ እዩ ሓደ መዓልቲ ኮላ ኣክሱም ውድድር ነይራትና ኣብዚኣና ምሕዝነት ካብ ሰብ ሃፍቲ ኣዋፂና በዓልና ኢና መጺና ስሩ ማለተይ 3000 በቃ ሒዝና መጺና ሓንቲ ብቀዳም መጺና ሰንበትና ተዋዳደርና ሽዑ ዓወተ ምዝጊብና ኢና ኸድና ሽዑ ብናይ ሰብ ሃፍቲ ቅርሺ ገርና ኣሰልጣን ጋንታ ብሽክለታ ከተማ ሸራሮ ምሕረት ኣብ ኪዳነ ማርያም ብኽልቲኡ ጾታ መሊኦም ከይነጥፉ ዋሕዲ ብሽክለታ ከም ዘሎ ጠቒሶም ዝጎደለና ውትን ተመሊኡ ዝድላ ዓወትን ምዝጋብ ብቕዓት ተቀዳድምቲ ኣብ ቦትኡ ከም ዘሎ ኣገንዚቦም ውድድር ተዘይበዚሑ ደጋፍ ተዘይሃሊካ ካብ ላዕሊ እውን ሕዚ ብጠቕላላት ማውንቴንስ ኢሉ ጉያ እዩ ዝምጻእ ዘሎ እምበር ተብላዕል ዘለውን ጸገም ኣለዎ እንዲ ምክንያቱ ድፊት ይገብርን ዘሎ ሕዚ ዝኾነ ዓይነት ትሕገዝ ትበሃል የላን ኣብ ዝኾነ ይኹን ኣነ ካብዚ ኩነታት እንዳሓር ማለት እዩ ደቂ ኣንስትዮ ብሰንኪ ብሽክለታ ብዘይ ምህላውን እምበር ኣባላት ጋንታ ብሽክለታ ሸራሮ ተኽሊት ተፈርን አንገሶም ተኽለ ሃይማኖትን ካብ ቦታ ልምምዳብ ዝሃብና ርእይቶ ንደገፍቲ ሰብ ሃብቲ ሸራሮ ብምስጋን ዝምልከቶ ኸይዲ ስራሕ ስፖርት ቀረብ ናውቲ ክገብረሎምን ቅድመ ምድላው ውድድራት ከይዳናጎየ ተላብዮም ለሃፋትም ነው ከም በዓል ሰላም ሆቴል በዓል ዳሽን ቤራን ሄ በዓል ገሬ ናጁስ ኬቢ ዝኣመሰሉ ሓደ ክልተ ሰብ ቁርስ ምሳሕ ይኽእሉና أو ترينينغ حياة لنا سولس سنوات حمص زخول الناس عتادني سوم بعقمم صوتها كايد لهم تعدي سلا على سبورتي لا على كايد لهم يوليهم خنتي واخد نقص قبوي بقى أبزول كذا ذهب بقى أبزول كذا حجزي جينا في سبورت كوميشن إيش اللي دخم زله درت هاللي سوق يترفنا عزولك هاي أنا نقول مالتيس سنبت هلا تود درس حمص كوسنا له ميزولك أنا كتما شرارة أرشنا له بصغي نريد لنا أطلع كدق حجزت سبورت نايدق نسبورت ناول زأطو زل أرشتان نرينا دنا أبي يعلى لجن وكاير دكان تقدمتي سفيح رأي حزم أبصعر اللوم بعلامة إن أنا قاعد زلنا أطال مالت أبز ماونتين وردا إن هنا خوردا نفتن كلوات كلواتنا عبيت خلوات آتيها كم تزرع وزلوا عبيت خلوات كم بروفيشنالات نقول معوا إدليتنا بروفيشنالات اللي هو مدينة عالم تتحوي سوا
ናኡ ንጽዕርና ዓና ዝርእና ዓና ዝፈልጥ ሹምና እውን ጽቡቕ እዩ ነይሩ ግኑን እዩ ነይሩ ባህሪና እውን ጽቡቕ እዩ ስለዚ ኩሉ ኻፈታዊ ዲያስፖራ ይኹን ኣብ ዘለኻ ሰብ ሃፍቲ ይኹን ኣብ ዘለኻ ኣለኻ ኩልና ድጋፍካ ክትገብረልና በዚ ኣጋጣሚ ክሓትት ይፈቱ ጽዋዕ ባንክ ኣንበሳ ናብ ዝጥምት ሓበሬታ ክሰግር ግጥማት ጽዋዕ ባንክ ኣንበሳ ኣብ ወሳኒ ምዕራፍ በፂሖም ኣለዉ ኣብ ፍጻመ ዝበፅሓን ንደረጃ ዝፅወተን ጋንታታት እውን ተነፂረን ኣለዋ ኣብ ፍጻመ ጽባሕ ቀዳም ዛላንበሳ ምስ ሲራክ ኤሌክትሮኒክስ ግጥመን ከካይደን ሕሉፍ ዕቋር ተወሰኸ ኣሎ ሚያዝያ 19/2017 ዓ.ም ዝጀመረ መዛዘም ግጥማት ዋንጫ ባንክ ኣንበሳ ናብ ጾታ ፍጻመ ዝሓለፈ ጋንታታት ፈልም ኣብ ጾታ ፍርቂ ፍጻመ ዋንጫ ባንክ ኣንበሳ መን ሓለፈ ኣብ ዝተሳለጠ ጸዋታ ሓያል ንሕንሕ ብዝተመልኦን ብዝደመቐ መልክዑን ተኻይዱ ኣቕዲሙ ኣብ መንጎ ጋንታታት ብዘትን ዛላንበሳን ዝተኻየደ ጸዋታ ፍርቂ ፍጻመ ጋንታ ብዘት ቀዲማ ብዘመዝገበታ ጎል ሓደ ንባዶ መሪሓ ንዕረፍቲ ወፂኣ እኳ እንተነበረት ድሕሪ ዕረፍቲ ጋንታ ዛላንበሳ ከታቲላ ብዘመዝገበተን ክልተ ጎላት ስዒቦም ክልተ ብሓደ ምስዓር ናብ ፍጻመ ሓሊፎም ድሕሪ ምዝዛም ጸወታ ጋንታ ዛላንበሳ ቀጺሉ ጋንታት ደንበስኮን ሲራክን ዘራኸበ ጸወታ ተመሳሳሊ ቁጽር ኩዕሶ ኢሉውን ተመሳሳሊ ፈተነታት ዝነበሩ ጸወታ ኮይኑ ቅድሚ ዕረፍቲ ጋንታ ሲራክ ሓደ ጎል ምዝግባ ንዕረፍቲ መሪሕ ሓዛዚማቶም ድሕሪ ዕረፍቲ ክልቲአን ጋንታታት ሓይለን ብምጥንኻር ሓያል ንሕንሕ ብምክያድ ጸወታን ዘሳለጣ ኮይነን ጋንታ ሲራክ ሓንቲ ጎል ብፍጽም ቅላዕ ክልተ ጎላት ድማ ብጸወታ ከታቲላ ብምዝጋብ ብሓፈሻ 4 ንባዶ ብምዕዋት ናብ ፍጻመ ዝሓለፈት ካልእት ጋንታ ምዃና ኣረጋጊጻ ውድድር ኩዕሶ እግሪ ዋንጫ ባንክ ኣንበሳ ቀዳም ግንቦት 2017 ዓ.ም ጋንታታት ዛላንበሳን ሲራክን ንዋንጫ ጋንታታት ብዘትን ደንበስኮ ዓድዋን ድማ ንደረጃ ብዝራኸበ ጸወታ መፈጸምታ ክረክብ እዩ ንዝተዋለደ ጸብጻብ ሕልፍ ዕቋር ካብ ከተማ ኣክሱም ምስ ጽዋዕ ባንክ ኣንበሳ ተተሓዘ ካልእ ዜና ናብ ፍጻመ ዝበፅሓ ጋንታታት ኣሰልጠንትን ተጻወተንን ኣብ ፍጻመ ንዓወት ከም ዝጸወቱ ገሊጾም ኣለዉ ሕዚ እውን ሕሉፍ ዕቋር ዝለኣኸ ጸብጻብ ስዒቡ ቀርብ እዩ ብሉጽ ክእለት ዘለዎም ተጻወትን ጋንታታት ኩዕሶ እግሪ ኣብ ዝሳተፋሉ ውድድር ዋንጫ ባንክ ኣንበሳ ተኸታታሊ ዓወት ብምዝጋብ ክሳብ ጸወታ ፍጻመ ምጓዓዞም ኣብ ጸወታ ፍጻመ ብዝሓሸ ሓቦ ንምቕራብ ከም ዝሕግዞም ተጻወቲ ጋንታታት ዛላንበሳን ሲራክን ይዛረቡ ውድድር ጣዕሚ ከቢድ እዩ ማለት ፈተና ዝተመልኦ እዩ እና ፈተናታት ሓሊፍና ኣብ ፍጻመ በፂሕና ኔና በቃ ግዴታ ኣይ ጋንታና ናብ መጀመርያ ዕላማና ላው ጂንካ ልግበር ውድድር እዩ ላው ሓሊፍና ኔና ኣው ኸይድና ለለቅ ግዴታ ቀላ ብሄራዊ ሊግ ንምሕላፍ ብቻ ኢና ንጫወት ጋንታና ኣብ ጽቡቕ ደረጃ እትርከብ ቅድሚ ሕዚ ነበረ ናይ ዞባ ምብራቕ ናይ ኣንበሳ ካፕ ቻምፒዮን ኮይና መፅያ ንዚ ናይ ትግራይ መላእ ከዓ ዘድሊ ዝግጅት ገይራ ሓሪፍ ኩመና ሒዛ መፅያ ኣብዚ ከዓ ንዋንጫ ንፍጻመ በፂሕና ኣለና ቀጻሊ ዘለና ክፍተት ኣሪብና ዋንጫ ሒዝና ክንቕድ ይንጠራጠርና ኣሰልጠንቲ እተን ጋንታን ድማ ፈታንን ሓያል ንሕንሕን ዝተመሩ ጸወታ ከም ዝነበረን ዋንጫ ንምዕዋት ከም ዝሰርሑን ይገልጹ ውድድር ካብ መቐለ ጀሚርና ክሳብ ኣክሱም ዘሎ ተናሓናሓና ጠንካራ ዝኾነ ውድድር እዩ ነይሩ በቃ ከምቲ ተጸበና ኢና ግኒና እዩ ምክንያቱ ጠንካራታት ጋንታታት ኒዋይ እንብል ሰሚዕና ስለነበርና እሱ ደመና ተዳዲና ነጸኒሕና ኣሎ ፍጻመ በፂሕና ኔና ያው ሽቶና ኣሳኺዕና ኢልና በቃ ናይ ዋንጫ ሓሊፍና ኣለና ደቂ ኣብ ጽቡቕ ሞራል ኣብ ጽቡቕ ቆናይ ኣንዘላ ኣብ ጽቡቕ ስራሕ እውን ማለት ናይ ባዕሎም ረሃጾም ደኻሞም እዩ ግቦም እዩ ዋንጫ ምሳድ እርግጠኛ ኢኻ ዋንጫ ክወስዱ እዮም ውድድር ኩዕሶ እግሪ ዋንጫ ባንክ ኣንበሳ ካብ ዝሓለፈ ሚያዝያ 19 ጀሚሩ ብመሰረት ዝተተሓዘሉ መርሃ ግብሪ ይካየድ ምህላው ዝገለጸ ድማ ክኢላ ስነ ስርዓትን ቁፅፅርን ውድድር ፌደሬሽን ኩዕሶ እግሪ ትግራይ ኣይተሮቤራ ፈወርቂ እዩ ዝርአ ዘለና ናይ ጽዋዕ ኣንበሳ ባንኪ ኣብ መናእሰያት ብዙሕ ምልዓለት ተፈጢሩ እዩ ሓድሽ ተጻወተት እውን ዝረኣናሉ እዩ እንደገና ተቐንዲ ዕላምኡ ድማ መበራብዓይ መድረኽ ኣሎ ጂንካ ዝካየድ ናይ መላእ ኢትዮጵያ ኣብዚ ናይ ኢትዮጵያ ቻምፒዮና ድማ ዝሳተፋ እየን ኣርባዕተ በትኾታት ተዋህበይ ክውስኽእል ክቕንስ ይኽእል እዩ ስለዚ ናብኡ ንምኻድ ድማ ካብ እቲ ቀዳማይ ሊግ ዝነበራ ድማ ዝወረዳ ኣለዋናየን ንዑ ንምትካእ ድማ ሓደሽ መናእሰይ ክነፍርኽ ግዴታ ክኸውን ኣሎ ስለዚ ብኡ መሰረት እዚ ዕላማ ገይሩ እዩ ዝኸይድ ዘሎ ውድድር
ፀብፀባት ስፖርት ሰዓተ ብዛዚምናን ምክታልኩም ለመስግን ናብ ሓመልኩም መልስኩም ዜናታትና እዚኦም ነይሮም ሰናይ ግዜ